زخبركم سدرا عدمنا أخبركم أبزي بممساهم كان مسكنكم ندلي ميري كريسماس نعاقاتكم نسدراهم يغني اللي شمي تسفازجي بعال زوم بصوتيكا تسفت أمان مسايلو بزلومي كنزارو أبزي مدب جيرنا زلنا كم حجي بروميس جيرنا لكم زدبرنا نايت مرتي مدب ኣብ ኖቬምበር ክጅመር ዝተሓስበ ኣጋጣሚ ብሎክዳውን ምክንያት ክንጅምሮ ስለዘይሓስብ ዘይከኣልና ኣብ ጃንዋሪ ክንጅምሮ መደብ ከም ዘለና ንምሕባር እዩ እንደገና እቲ ናይ ሎክዳውን ናይ መንግስቲ ሕግታት ተራእዩ ከመይ ክኸውን ከም ዘሎ ምሳኹም ክንመያየጥ እቲ መደብ ዘሎ ባዕረይ zula tuition نبهال zula tuition ቅርንጫፍ ናይ ኔትወርክ zula ኔትወርክ እዩ ኣድራሻና NW10 ኣብ ካምበርላንድ ሃውስ ዋይት ሃውስ ኣብ ጥቃ ዊልስደን ጃንክሽን ዝርከብ ንሃርቦር ሮድ ንላቲማር ሮድ ላትብሮግሮቭ ዋይት ሲቲ ንሸፐርድስ ቡሽ ቀረባ እዩ ከምኡ ንሃርልስተን كمون مجدي ويمبلي زبل مالتي provide نقولها إحنا نقولعو tuition maths science English كوينو قد أب أوفيسنا مالتي أبتي أدراش أزجلت كلكم بتوسخ أونلاين نجبر مدب علنا مهارنا كلهم DBS cleared كوينهم first aid children safeguarding ካልእ ተመክሮን ዘለዎም ከም ዝኾኑ ክሕብር ደሊ እቲ ፕራይስ ናህና ርትዓዊ ኮይኑ ምስቲ ሕብረተሰብና ዓቕሚ ናይቲ ሕብረተሰብና ኣብ ግምት ብምእታው ስለ ዝኾነ ካብቲ ናይ ካልእ ኣቨሬጅ ፕራይስ ናይ ለንደን ኣዝዩ ዝተሓተ እዩ ናይ ፕራይስ ናይ ለንደን 23 ከባቢ ክኸውን ከሎ ናህና 15 ንሰዓት ማለት እዩ እቲ ዝርዝር ናይ ዋጋታት ምስቲ ብዝሕን ናይቲ ክንደይ ለሰንስ ከም ትወስዱ ስለ ዝፈላለ ዲስካውንት ክሳብ 350 ትረኽብሉ ዲስካውንት ክህሉ ክእል እዩ ወርሓዊ ትኸፍሉ ተዳኺምኩም እዚ ኣኽብለኩም ደሊ ብዝተረፈ ኮቪድ 19 ዘምፅኦ ኢምፓክት እንታይ ኣሎ ብዛዕባ ሕልፍ ክንብሎ ኢና ካልእ ኣገልግሎታት ንህቦ ድማ ታክስ ሪተርን ኣለና ሰልፍ ኣሰስመንት ከምኡውን ካልእ ናይ በነፊት ይኹን ናይ ሶሻል ሰርቪስስ ሓገዛት ከም ንህብ ሶሳውን ቋንቋ ትግርኛ ክህልወና ከም ዝኽእል ኣብ ዝመፅእ ሓበሬታ ክህበኩም ደሊ እዚ በነፊት ናይ ትምህርቲ እንታይ ምዃኑ ብሕፅር ዝበለ ክገልፀልኩም ሓደ እቲ ግሩፕ ኮንካ ክትከፍል ከለኻን ክሓዝረልካ ከም ዝኽእል ቆልዑ ሞርተዳ ካብ ሓደ 2-3 ተዳሃልዮም ክልካ ክሓዝረልካ እውን ይኽእል ይኸውን እንደገና እቲ ትምህርቲ ኣብ ሞንጎ ትምህርቲ ትረኽቦ ናይ ዕዮ ገዛ ተዳሃሊካ እቶም መምሃራና ክትሓባብርኩም ከም ዝኽእሉ ኣብ ዝመፅእ እውን ዝበለፀ ሓበሬታታት ከመይ ጌርካ እንታይ ዓይነት ክትመርፅ ከም ዘለካ ኣብ ኮሌጃት ኣብ ዩኒቨርሲቲ ሓበሬታ እውን ክህብኩም ከም ዝኽእሉ እዚታት በነፊት ኣለዎ ናይ ቱዊሽን ማለት እዩ private tuition ንደቅና ብዙሕ ኢንቨስት ንገብሩ መጻኢ ህይወቶም ስለ ዝኾነ ኣገዳሲ ኮይኑ ስለ ንረኽቦ እዚ ኣብ ክነጥፈሉ ተበገስናዮ ተግባራት ስለ ዝኾነ ኣብ GCSE ይኹን ኣብ A level A ኣምፂኦም ክሓልፉ ከለውን ኣብ መጻኢ ህይወቶም ብዙሕ ለውጥታት ከምፃሎም ኣብ ናብረኦምን ኣብ ህይወቶምን ከምፃሎም ስለ ዝኽእል እዚ private tuition ንደቅና ኢልና ንገብሮ ንመጻኢ ህይወቶም ኢልና ንገብሮ ስለ ዝኾነ ብኡ መንፅር ክረአ ከም ዘለዎ ክንርድኦ ክንክእል ኣለና ይብል እቲ ፕራይስ ከም ዝጠቐስክዎ ቅድም ካብቲ ናይ ለንደን ፕራይስ ኣቨሬጅ ለንደን ፕራይስ ናብ ነተሪና ኣብ ሳይንስ 23 ማትስ 22 እንግሊሽ ማትስ እንግሊሽ ጋር 20 ፓውንድ ክኸውን ከሎ ኣባና 15 ፍላት ንሰዓት ማለት እዩ እንደገና ኸ ምስቲ ለስን ትወስድዎ ሓደ ለስን ትኾይኑ ሓደ ለስን 2 ሰዓት ማለት እዩ ኣብ ወርሓዊ 8 ሰዓት እንድሕር ኮይኑ ክንዲ 120 ትኸፍሉ ወርሓዊ ማለት እዩ እንድሕሪ 2 ለስን ከዓኒ በብ2 ሰዓት ንሓደ ለስን
ናብ ወርሓዊ 16 ሰዓትን ድሕሪ ዝመሃሩ ኮይኖም ደቅኹም ክንዲ 368 ዝኸፍሉ እቲ ናይ ለንደን ፕራይስ 180 ጥራይ እዮም ዝኸፍሉ መክሰብ ዘለኩም 188 ዲስካውንት ኣለኩም ማለት እዩ ሰለስተ ብክልተ ሰዓት ንወርሒ 24 ሰዓት ብ4 ሰሙን ማለት እዩ ሓደ ወርሒ ክንዲ 552 ናይ ለንደን ፕራይስ ትኸፍሉ 200 ጥራይ ትኸፍሉ ናይ 352 ፓውንድ ዲስካውንት ይህልወኩም ማለት እዩ ብሓበሬታ ክትሪእዎ ትኽእሉ ኢኹም እዚ ካልእ ሕቶታት ተልይኩም እውን ክትሓቱ ትኽእሉ ኢኹም እቲ ናይ ኦንላይን ፕራይስ ፍላት ዝኾነ ፕራይስ እዩ እሱ ከዓ ዝሓሰረ እዩ ከምቲ ናይ ገፅ ንገፅ እውን ኣይኮነን ኣብዚ ተጠቂሱ ይርከብ ኣድራሻና ኣብ NW10 ካምበርላንድ ሃውስ ይበሃል ኣብ ጃንክሽን ዊልስደን ጃንክሽንን ንሃሮ ሮድ ዝኸይን ዋይት ሲቲ ዝኸይድ መገዲ ጥቓ ካር ጃየንት ኣብቲ ሜይን ሮድ እዩ ዘሎ ስለዚ ማእኸሉ ስለ ዝርከብ ኤጅዋር ሮድ ዝቕመጡ ሃሮ ሮድ ዝቕመጡ ሃርለስተን ዝቕመጡ ከምኡውን ሸፐርድስ ቡሽ ዝቕመጡ ላቲማር ሮድ ላድብሮግሮቭ እዚ ኩሉ ኤርያ ማእኸል ስለ ዝኾነ ክሳብ ወይ ምሊ ማለት እዩ ኣብ ምቹእ ዝኾነ ቦታ ስለ ዝኾነ እዚ ኦፊስና ንደቅኹም ፅቡቅ ሰፈር ቦታ እዩ ዘለና ክብል ይሕብር ኣብ 4ይ ፍሎር ኢና ዘለና እዚ ናይ ዩኬ ኤጁኬሽን ሲስተም ኩሉ ክርድኦ ዘለዎ ዝፈልጥዎ ትኾኑ ንሕና ክስታይ ንገብሮ ማለት ካብ ኤጅ ይር 1 ጀሚርና ካብ ዕድመ 6 ክሳብ 16 ዘሎ ዕድመ ኢና ሓገዛት ንገብር እዚ ከዓኒ ካብ ሪሰፕሽን ካብ ይር 1 ጀሚሩ ክሳብ ይር 11 GCSE ማለት እዩ ፕራይመሪ ኤጁኬሽን ካብ ዕለት ዕድመ 4-5 ዘለዎም ክሳብ ዕድመ 11 ዘለዎም ኮይኑ ሰከንደሪ ኤጁኬሽን ከዓ ካብ ዕድመ 11 ክሳብ 16 ዘለዎ ማለት እዩ ነዚ ከበር ንገብር ተወሳኺ እዚ ናይ ኮሮና ከዓኒ ቁርብ ኢምፓክት ስለ ዘሎ ኣብዚ ትምህርትና ክሓልፎ ቁርብ ደስ ይብለኒ እንታይ ማለት ቲር 1 ቲር 2 ቲር 3 ትምህርቲ ክፉት ከም ዝኾነ እቲ ካልእ ከዓ ኣይናይ ዕፁ ኣይናይ ክፉት ምዃኑ ኣብ ብሓበሬታ ክትሪእዎ ትኽእሉ ትኾኑ እዚ ናይ መንግስቲ ሕጊ ዝወፀ ማለት እዩ ስር ዝበለ ቲር 4 ሕዚ እውን ስቲል ኤጁኬሽን ትምህርቲ ፍቑድ ከም ዝኾነ ቻይልድ ኬር ማለት ኤግዘፕት ከም ዝኾነ ዝሕብር ንዓኹም መላእታ ዝኾን ሓበሬታ ኣብዚ ወሲኽና ኣለና ፕራይቬት ቱዊሽን ክሳብ ክንደይ ኣገዳስነቱ ኣብዚ ክንሪኦ ንኽእል ኢና ስድራ ክሳብ 6 ቢልዮን ኣብ 2013 ዝወፀ ሓበሬታ ማለት እዩ ሰርቨይ 6 ቢልዮን ከም ዘውፅኡ ሓደ ስድራ ቤት 2758 ዳርጋ 3000 ንደቆም ከም ዘውፅኡ ኣብ ዓመት ዘርኢ እዚ ከዓ እቲ ምክንያት እንታይ ማለት እዩ ኣብቲ ቤት ትምህርቲ ዝረኽብዎ እኹል ብቑዕ ዝኾነ ወይ ዕጋበት ዘለዎ ዕግበት ዘለዎ ናይ ትምህርቲ ስለ ዘይረኽቡ እዩ እዚ ፕራይቬት ቱዊሽን እናበዝሐ ዝኸይድ ዘሎ ኣቨሬጅ ፕራይስ እውን 22 ፓውንድ ኣሎ ምስ ንሕና ክንወዳድሮ ከለና 15 ናይ 7 ፓውንድ ፍልሊ ይህልዎ መብዛሕትኦም ናይ ቱዊሽን ዝገብርሉ ከዓ ኣብ ለንደን ከባቢ ኮይኑ ምክንያቱ ዓበ ከተማ ስለ ዝኾነ ናይ ካብ 8 ክሳብ 10 ሚልዮን ዘለዎ ህዝቢ ስለዚ እቲ ፕራይቬት ቱዊሽን ኣገዳስነት ኣብዚ ክንሪኦ ንኽእል ሆም ኤጁኬሽን ኣብ ዩኬ እዚ እንታይ ማለት እዩ ካብቲ ናይ ፍልይ ዝበለ ናይ ፕራይቬት ቱዊሽን መብዛሕትኡ ሰብ ኣብ ሆም ኤጁኬሽን ዝኸደሉ ዘሎ ምክንያት ኣብቲ ዕግበት ኣብ ቤት ትምህርቲ ስለ ዘየለ እንደገና ክፍታታት ናይ ደቆም ስለ ዘሎ መብዛሕትኡ ሰብ ሕጂ ናብኡ ይደፍኣሉ ኣሎ ክንዲ ትምህርቲ ዝሰድዎም ኣብ ገዞም ኮይኖም ከም ዝመሃሩ ገብሮም ኣለዉ ደቆም 2014 እንትሪኦ ኣለኹም ዳርጋ 33,000 ሓቢሉ ነይሩ ሕጂ 2017 ዳርጋ 47,000 በፂሑ ሕጂ 2020 ከዓ ዳርጋ 60,000 በፂሑ ኣሎ ስለዚ እቲ ክትሪእዎ ትኽእሉ እቲ ናይ ኣገዳስነት ናይቲ ኣብ ሆም ቱዊሽን ኣብ ዩኬ
كم تقدم زجلسكو 6 بليون زنبرة حجنا بشم من تبليون سدرا زوج أوزلهم ندقوم نتمرت زخون تي average price ناي ساعات 4 باوند خيدالو أب UK كأدارك حبوش تميت زخونو ناي tuition centers سالو agencies مسكم زخم أنا زعم السلو مالتي سبعا كلتا ميتها تقولوا درجة private tutor ويكا ممهر نيروم كنبل نخل زح عمريتها نعم أقداس قوينوس لازرخوكم مالتي ناي ناي بمهران كأني رئيتو زهبو بزعا ناي تبيت مرتي أبتمرتات زر أزولو دقمة عقبت زي مهلاون أبزي بقفحي قلت شوية مابزي سلازا أبيت مرتي دخام سلازا ليزي private tuition نبلو زلنا أقداس ناسو تعمي عبلي لي زر أزولو باري تزلني بزعا زي private tuition أبزي ودي اللغو كان احتوتات لكم ساعتين آخر بلسلكم تليفوننا نقدفنا لكم مالنا ما حتوتاتكم قدفوا اوكي ما حد حتى زمتاتنا سبيشال نيد زلهم قلعوا واوتيستيك كونو قالوا ويكال خصاي زلهم نحن نعون هنا حاجز نقبرينا هاندل ناي مغبار كله سلازلنا توب كم زلكم شكرا زلهم دقكم تداها اليوم يا most welcome سلازي دحرايت بقولوا حتوت لكم زخون عينة رئيتوت لكم أبز زلو تتقيسو زلو إيميل أدرسن تليفون نمبرن دولوا لنا توكسونا احنا عمل صدبكم دلواتن حقوساتن هنا يغني لنا كالاي حتو متين زلو أتا خبر هاز دلي بزعو زناي بانديميك ويكا كوفيد 19 مخنيات بزحات دقنا كاب تمرتي تقليلهم ناي تمرت عدل زي مركب اونلاين يسرحوا زلو كلياتهم بزح شجرات كم زقات بمجنزاب حجي ازي ناي برايفت تويشن اقداسنتو نال علي اذا خيز زلو مغنياتو كاب تمرتي كاب تخرخبو زقبوم تمرتي اخول اي رخبون يم زلو اتي ولا مارك كمان زخرخبو مارك زقبروم زلو بتي ناي هوم ورك ناي اكسرسايز ورك زقبرو ترايس فزخونه اكزام سلازي يقبرو زلو حجي اقداسنتو بطعمي ناي قدن اقداس خويني يركبالو مخنياتو ازي ناي حدا عامت ناي كلتا عامت تم قلعو كمهارو زقبوم يقودلهم سلازلو ازي برايفت تويشن اقداسنتو بطعمي لعل كويني يركبالو سلازي ازي اتوكرنا كنريون كنزبون زلنا سلازخونه بعتب كنريو يتحايت يمحصن مالتي يغني لي علامانا اب سدت بخلنتنو بوع زخونه ولدو حبرتسبنا مرآي ايو يغني لي